ንሓስቦ ዘለና ንክንበጽሕ ከዓኒ እዚ ሕጂ ዘሎ ጥርናፈታት እቲ መንገዲ ብግቡእ ተረኺቡ ዘሎ ኮይኑ ይስምዓኒ ሕጂ ክሪኦ ከለኹ ማለት እዩ። ኣብ ሃምቦርግ ሕጂ ከምኡ ረኺብና ነርና ኢና። እቶም ኮሚቴ ናይ ደለይቲ ፍትሒ ወላ ናይቲ ሰብ ስምዒት ብጣዕሚ ደስ ዝብለካ ማለት እዩ። ሕጂ ኣብ ኩሉ ቦታታት ሲ ከምዚ ብዘይካቲ ብውልቅና ንረኽቦ ብቴሌፎናት ሰባት ብከምዚ መልክዕ ሲ ኣጸቢቑ ምሂሩ ከም ዘሎ ካብቲ ዝነበረ ሲ ይረኣየካ ማለት እዩ። ደሓር ወላ ንሃምቦርግ እውን ከምኡ ኢልናዮም ኢና። እንታይ ደልየ ኣለኹ፣ ዳሕራይ ከይትብለኒ ከይርሳዕ ምእንቲ፣ ከምዚ ዓይነት መደባት ክግበር ከሎ እቲ ህዝቢ ባዕሉ ከዳልዎ ከሎ ዝበለጸ ነገር ምኾነ ነይሩ። ሕጂ ንስኻትኩም ተዳልውዎ፣ እቲ ኣታዊ ከዓ ነታ ማሕበር ይኸውን ማለት እዩ። ንዓና እቲ ትኬትና፣ ሆቴልና፣ ገለ ትኽእሉና ማለት እዩ። ሕጂ እታ መበገሲ ክኾና እዩ እታ ማሕበር፣ ወላ ሓንቲ ሽግር ዝበሃል ነገር የለን። እዚኣ ሓዝዋ ማለት እዩ። ካልኣይ ግዜስ ብመንገድኹም ጥራሕ ክንመጽእ ኣለና። እዚኣ ኣላ። ካልእ ንእግረ መንገድና ንኸይድ ስለ ዘለና፣ ምስ ኩሎም ደለይቲ ፍትሒ እንዳተራኸብና፣ እንዳተራኸብና ንኸይድ ኣለና ማለት እዩ። ዓይነታ ትፈልጥዎ ኢኹም፣ ጋዜጠኛ፣ ደራሲ፣ ብጣዕሚ ንፉዕ ሰብ እዩ። ብሓንሳብ ኮይንና፣ ከምዚ ክንለኣኽ ወይ ብጣዕሚ ክቀራረባ ከም ዘለወን እተን ማሕበራት ናይ ፍትሒ ቴሌፎናት ሒዝና ናታትኩም ከምኡ እንዳገበርና ንኸይድ ኣለና ማለት እዩ። 2020 ሲ እቲ መደብ እንታይ እዩ? ብደረጃ ጀርመን፣ I mean፣ ብደረጃ ኤውሮጳ ሲ በቃ ሓደ ዓብዪ ጽላል፣ ህዝባዊ ጽላል ክኸውን ማለት እዩ። እዚ ሓሳብና ኣሎ ማለት እዩ፣ ስራሕና እዩ። ወላ ሓንቲ ኣጋጣሚ ኮይኑ ስራሕ የብልናን፣ ካልእ ስራሕ ብጣዕሚ ነፃ ኢና፣ ግዜ ኣለና ማለት እዩ። ወላ እንዳተመላለስና ከምዚ እንዳገበርና ሲ ክንሰርሖ ንኽእል ኢና። እስከምዚ ሕጂ ከም መደብ ሒዝናዮ ዘለና ሲ 2020 በቃ ብደረጃ ኤውሮጳ፣ ኣሜሪካ ከምኡ ተባሂልና ኣለና ማለት እዩ። ንሳቶም ከዓ ጽቡቕ ይኸዱ ኣለዉ፣ ብጣዕሚ ማለት እዩ። ሽዑ በቃ ሓደ ቅርጺ ክሕዝ ማለት እዩ። እቲ ደንበ ፍትሒ መዓት ሰባት እዮም ዘለዉ። በቃ መዓት ኣፍሪቃ ክመርሑ ዝኽእሉ ኤርትራውያን ኣለዉ። ገሊኦም በቃ ብጣዕሚ ትምህርቲ ደረጃ ዋላ ብገለ እንታይ ይደልዩ ሕጂ? እቲ ክእለት ኣሎ፣ እቲ ትምህርቲ ኣሎ። እቲ ፋሕተርተር ኢልካ ምብጋስ ይጸልእዎ። ተጠርኒፍና እንድሕር ጸኒሕናዮም ግን በቃ ዝኹርዑ መራሕቲ ክንረክብ ኢና። ስለዚ ከምቲ ኣኽቢርኩምና ዝመጻእኩም ብጣዕሚ ኣብ ልዕሌኹም ዘለና ኣኽብሮት ወሰን የብሉን። ንሕና እውን እቲ ኣኼባ እዚ ርክብና ማለት እዩ፣ እዚ ናይ ሕጂ ነቲ መንእሰይ ዝኣክል ግዜ ቅድሚ ንሕና ምጅማርና ማለት እዩ። ትላበዎ፣ ተመሓላልፍዎ መልእኽቲ ገለ እንተሎ ጽቡቕ። ንሕና እውን እግረ መንገድና ሓጸርትን መልእኽቲ ዘለዎ ቃላትን እንዳሕለፍና ስለ ንኸይድ ግጥሚ ኣለና፣ ግደ ኣለና። ስለዚ ቴንኪው፣ ብጣዕሚ ነመስግነኩም። ቴሌፎን ተትቡና ከዓኒ ብጣዕሚ ደስ በለና ማለት እዩ።